ኣብ ሰኑይ ነበረ ፕሮግራምና እንታይ ኢለኩም ነይረ? ሓደ ሰሙን ልኾን ተዓገሱ እሞ ክቐንስ እዩ ዶ ኢለኩም ነይረ ስሚንቶ? ሕዝለ ስሚንቶ ቀኒሱ እኒኦ ማለት እዩ። ስለዚ ኣብ ገዛ ለይብሉ ዕዳጋ፣ ዕዳጋ ምኽባር ምንም ስለለይዋፅእ ኸዝለለ ስሚንቶ ቀኒሱ እኒኦ ማለት እዩ። ስለዚ ሎማዓንቲ ለሐጉስ ዝኾነ ዜናታት ሒዘ መፂአ እኒኦኹ። ናይ ቦሎፎን፣ ናይ ስሚንቶ፣ ናይ ቴንዲኖ፣ ካልኦት ካልኦት ንብረታት እውን ዋጋ ንርኢና። ስለዚ ከምተለመደ ላይክና 1000 ነእቲ፣ ሰብስክራይብና ለለ ናብ 10,000 ልግበር ጉዕዞና ለለ ፈጢንና ነጠናኽር ማለት እዩ። ኸዚ ቀጥታ ናብ ፕሮግራመይ ክሓልፍ እየ። ኸዚ ንቐፅል። ስለዚ ሎማዓንቲ ናይ ቱርኪ ቴንዲኖ እየ ሒዘ መፂአ እኒኦኹ። ናይ ቱርኪ ቴንዲኖ ካብ በዓል 8 ክሳብ 16 ለሎ ሓደ ብሓደ ክነግረኩም እየ ማለት እዩ። ስለዚ ምሳይ ይኹን ላይክ ለ ናገርኹ ማለት እዩ። ስለዚ ንቐፅል። ስለዚ በዓል 8 ዋግኡ ኣብዚ ኸዚ ሰዓት እናተሸጦ ዝርከብ ዋጋ፣ በዓል 8 830 እናተሸጠ ይርከብ። በዓል 8 830 እናተሸጠ ይርከብ። በዓል 10 ድማ 1330 እናተሸጠ ይርከብ። በዓል 10 1330 እናተሸጠ ይርከብ። በዓል 12 ድማ 1870 እናተሸጠ ይርከብ። በዓል 12 1870። በዓል 14 ድማ ንርኢ ተለና፣ በዓል 14 3000። በዓል 14 3000። በዓል 16 ድማ ናብ መወዳእታ 4000 እናተሸጠ ይርከብ ማለት እዩ። እዚ ኣቀናኒሰ ኣወራሪደ ኣብ ዝፈልጦም ቦታታት ኸይደ ለውፃኽዎ ዋጋ እዩ። እዚ እውን ኣብ ካልኦት ቦታታት ናይ 20 ቅርሺ፣ 30 ቅርሺ ኣፈላላይ ተግንዩ ትኽእሉ ኢኹም። ወሰኽ ማለት እዩ እምበይ፣ እዚ ተቐኒሱ ለሎ ዕዳጋ እዩ ማለት እዩ። ትገዝኡ ትደልዩ ሰባት ተሃሊኹም፣ ከምተለመደ ደዊልኩም ምእዛዝ ትኽእሉ ኢኹም። ናብ ደስ ለለኩም ቦታ ንልኸልኩም ንኽእልና። ግን እዚ ተቐናኒሱ ብደንቢ ኣብ ደንበኛ ዝኾኑ ሰባት ለሎ ዕዳጋ እዩ ማለት እዩ። ስለዚ ካብ በዓል 8 ክሳብ 16 ለሎ ናይ ቱርኪ ቴንዲኖ እዚ ይመስል ማለት እዩ። ኣብ ዝሓለፈ ናይ ኣዋሽ ኣቕሪበልኩም ነይረ። እዚ ግን ናይ ቱርኪ ቴንዲኖ እዩ ማለት እዩ። ስለዚ ብዚኣ መሰረት ናይ ሎማዓንቲ ዋጋ መዝጊኹም ሓዝዋ። ኣብ ናጋ ፕሮግራም ልቕነስ ዶ ልውስኽ ልብል ነገራት ናጽናዕኹም ትኸዱ ምእንቲ ማለት እዩ። ስለዚ ቀጺልና ኸዚ እናሓልፎ ናብ ናይ ሲሚንቶ ዋጋ ኢና ንሓልፍ። ሲሚንቶ ሎማዓንቲ ዕለት 11 ወርሒ 10 2017 ዓመተ ምህረት ረቡዕ መዓልቲ እዩ። ሓደ ሓወይ ኣብ ኮሜንት ጸሓፈሉ ስለለብለኒ እዩ ዕለት። ምኽንያቱ ሓቁ እዩ። ካብ መዓልቲ ናብ መዓልቲ ለሎ ፈላላይ ሓድሽ ድዩ ዝጸንሐ ለሉ ዋጋ ንምፍላይ ክሕግዘና ስለ ዝኽእል ማለት እዩ። ስለዚ ሎማዓንቲ ዕለት 11 እዩ። ናይ ሲሚንቶ ዋጋ ድማ ንርኢ ተለና ክንደይ እኒኦ ክንደይ ውዒሉ ተልኩምኒ። ሎማዓንቲ ሲሚንቶ 1200 እናተሸጠ ውዒሉ እኒኦ። ገና ክቕንስ እዩ ማለት፣ ሎማዓንቲ 1200 ዋላ ተዋዕለ ካብ ዝሓለፈ ነበረ ካብ 1550 ኣብ ክልተ መዓልቲ ሰለስተ መዓልቲ ለይመልአ ረእዩ ናብ 1200 ወሪዱ እኒኦ ማለት እዩ። ስለዚ ዕዳጋ ብዙሕ ቅዝቅዝ ዝበለ ስለ ዝኾነ ኣብዚ ኸዚ ሰዓት ኮንስትራክሽን ለለዎ ሰብ እዩ እናገዝአ ዝርከብ እምበይ ዝለየብሉ ሰብ ብዙሕ ልጥቀመሉ ስለ ዝኾነ እዚ ዕዳጋ ግድን ከውርድዎ እዩ ማለት እዩ። ስለዚ ኣብ ናጋ ፕሮግራም ለለ ይቕንስ ዶ ይውስኽ ለሉ ፕሮግራም ሒዘልኩም ክመጽእ እየ። ግን ሎማዓንቲ 1200 ሲሚንቶ እናተሸጠ ውዒሉ እኒኦ ማለት እዩ። ስለዚ ብጣዕሚ ደስ ዝብል ዜና እዩ። ብፍላይ ኣብ ገዛ ምስራሕ ዘለኹም ሰባት ብጣዕሚ ዓብዪ ዝኾነ ዜና ምዃኑ ኣይጠራጠሪ። ስለዚ ሎማዓንቲ ብ1200 ኢልኩም ሓዝዋ ሲሚንቶ ማለት እዩ። ሕዚ ቀጺለ ዝሓልፎ ናብ ናይ ቦሎፎን ዋጋ ኢና ንሓልፍ ማለት እዩ። ናይ ፕላስቲክ ቦሎፎን ክንደይ እዮም ለለዎ ምርኣይ ንቐጽል ማለት እዩ። ስለዚ ቦሎፎን ከም ትሪኦም ኣለኹም እዚኦም ብጣዕሚ ደስ ዝብሉ ኣብዚ ኸዚ ሰዓት ብዙሕ ሰብ እናተጠቐምሎም ዝርከብ ቆንጆ ዝኾኑ ናይ ፕላስቲክ ቦሎፎን ዓይነታት እዮም ማለት እዩ። ካብዚኣቶም መማረፂ እዚኦም ደስ ዝለለኩም መሪፅኹም ምውሳድ ትኽእሉ ኢኹም። እዚኦም ግን ቅድሚ እዚኦም ምርኣይና ግን ናይ ሞራለ ዋጋ ተነጥይቕ ፅቡቕ ይመስለኒ። ምኽንያቱ ብለይ ሞራለ ቦሎፎን ስለ ዘይግጠም ሞራለ ዝበሃል እዚ ማለት እዩ። እዚ 4 ብ5 ዝኾነ ሞራለ እዚ ህንደይ ይሽወጥ ኣለዎ ተልኩምኒ። መብዛሕትኡ ግዜ ንቦሎፎን ቅድሚ ምስራሕና ንጥቀሞ ሞራለ 4 ብ5 ዝበሃል ሞራል ኢና ንጥቀም። ስለዚ ናይዚ ዋጋ ክንደይ እኒኦ ተልኩምኒ 700 ቅርሺ እዩ እናተሸጠ ዝርከብ። ንሓደ ሞራለ 4 ብ5 700 ቅርሺ እናተሸጠ ይርከብ ማለት እዩ። ስለዚ ቅድሚ ፕላስቲክ ቦሎፎን ምግባርና እዚ ኦም ኢና ንጥቀም። እዚ ዓይነት ናይ ሞራለ ዝበሃል ዕንጨይቲ ኢና ንጥቀም። ስለዚ እዚ ካብ ርአና ኸዚ ናብዞም ፕላስቲክ ቦሎፎን ንሕለፍ። ስለዚ እዞም ትሪኦም ዘለኹም ፕላስቲክ ቦሎፎናት እዚኦም ነንባዕሎም ዝኾነ ዲዛይን እኒአዎም፣ ግን ክልተ ዓይነት ዋጋ እዮም ሒዞም እኒአው። ናይ 360 እና ናይ 390 ዋጋ ኣፈላላይ እኒአዎም። ናይ 360 ክኾን ተሎ ካብ ቲክነሱና ካብ ዲዛይን መማረፂ ሓደ ሓደ ግዜ ኣፈላላይ ክህሉ ይኽእል እዩ። እዞም ናይ 390 ግን ርጉደቶም ኢልኩም ናይ ዲዛይን ዓይነቶም ብጣዕሚ ፍልይ ዝበሉ እዮም። ስለዚ ምግዛእኩም ለይቀሪ ናዞም 390 ዝበሃሉ ተትገዝኡ ዝሓሸ እዩ። ማለት ኣብ በፂሕኩም ናይ 20 ቅርሺ 30 ቅርሺ ምንም ለውጢ ስለለይብሉ ማለት እዩ። ስለዚ እዞም ናይ 360 ትሪኦም ኣለኹም ከም እዚኦም ዝበሉ ዓይነታት እዮም። እዞም 390 ዝሽወጡ ግን ከም ትሪኦም ኣለኹም እዚኦም እዮም ማለት እዩ። ስለዚ ምርጥ ዝኾኑ ኣብዚ ኸዚ ሰዓት እናተጠቐመሎም ዝርከብ ዓይነታት ቦሎፎን እዮም ማለት እዩ። ስለዚ መሪፅኹም ካብዚኦም ምጥቃም ትኽእሉ ኢኹም። ፖዝ እናገበርኩም ረእይዎም ብደንቢ፣ ብደንቢ እናርአኹ ነይረ፣ ብኢደይ እናተንከፍኩ ብደንቢ ዓይነቱ ጥንካርኡ፣ ቲክነሱ ከመይ ዝኾነ ብደንቢ ቼክ እናገበርኩ ነይረ። ስለዚ ንስኹም እውን ትገዝኡ ትደልዩ ሰባት ብፍላይ ኣብዚ ኸዚ ሰዓት ኣብ ቦሎፎን ዝበፃሕኩም ሰባት ሃሊኹም ብውሽጢ መስመር ኣዋግዑኒ። ለሎ መማረፂ ዲዛይን ካልኦታት ለ ክልእኸልኩም ይኽእል እየ። ግን እዚኦም ለ ከም መማረፂ እኹላት እዮም። ካብዚኦም ወፃኢ እውን ብዙሕ ዓይነት መማረፂ ስለሌለ እዚኦም ከም ትሪኦም ኣለኹም ብጣዕሚ ብዙሓት ስለዝኾኑ ካብዚኦም መሪፅኹም ምውሳድ ትኽእሉ ኢኹም ማለት እዩ። ስለዚ ከም ዝበልኩኹም ናይ 360 ዝበሃል ፕላስቲክ ቦሎፎን እኒኦ። ንካሬ ዝሽወጥ ከም ዝፍለጥ ቦሎፎን ንሓደ ፕላስቲክ ብካሬ ተዓቂኑ ይሽወጥ። ስለዚ ትገዝኡ ተለኹም ናይ 360 እና ናይ 390 ቅርሺ ኣፈላላይ ዋጋ ኢኹም ትረኽቡ ማለት እዩ። ስለዚ ምግዛእኩም ዘይቀረይኩም ኣነ ልመኽረኩም ኣብኣ ተለኹም ናይ 390 ተትገዝኡ ይሓሸ ማለት እዩ። ምስ ቲክነሱ ኣንፃር ብጣዕሚ ዓብዪ ዝኾነ ዲፈረንስ ኣለዎ ማለት እዩ። ስለዚ እዚ ይመስል ናይ ፕላስቲክ ቦሎፎን ዘሎ ዋጋ። ናይ ሞራለ እውን 700 ኢለኩም እኒኹ ንሓደ ፍረ ሞራለ ማለት እዩ። ስለዚ ብዚኣ መሰረት ኣጠቓላሊ ኢንፎርሜሽን ውሰዱ። ሕዚ ቀፂለ ናብ ናይ ሓሸዋና ፀፀር ዋጋ ክሕልፈኩም። ኣብዞም ሓሸዋና ፀፀር ዋጋ ንሓልፍ ተለና ሓደ ሓወይ ዝፀሓፈለይ ኮሜንት ነይሩ ኣብ ዝሓለፈ ፕሮግራመይ ብዛዕባ ናይ ሓሸዋና ፀፀር ክንድዚ ይሽወጥ ኣሎ ኣብዚ ቦታ እዚ ወይ ድማ ንስኻ ተቕርቦ ኣለኻ ዋጋ ብጣዕሚ ቀኒሱ ዝበለኒ ነገር ነይሩ። ቀኒሱ ከይኮነ ከከም ቦትኡ ኣፈላላይ ዓብዪ ዝኾነ ናይ ዋጋ ኣፈላላይ ስለዝፈጥር እዩ። ሕዚ ንኣብነት እኳ ኣብ መቐለ ኮይንኩም ካብ 70 ካሬና ዳግማ ምሳል ዲያስፖራ ናብ ደሓ ገፅ ዋላ ለለዉ ቦታታት ንርኢ ተለና ዓብዪ ዝኾነ ዋጋ ኣፈላላይ እኒአዎ። ሕዚ ንኣብነት ን70 ካሬ ብ55,000 ዝሽወጥ ኮይኑ ንሓደ ቢያጆ ሓሸዋ ናብ ዳግማ ምሳል ወይ ዲያስፖራ ክኸተሉ ለለ ግን ወይ ክቕንስ እዩ ናብ ከባቢ 52 53 ክመፅእ እዩ ወይ ለለ ብጣዕሚ ወሲኹ ናብ 58 9 ክኸድ እዩ ማለት እዩ። ስለዚ ኣብዚኣ ተስተውዕልዋ ዘለኩም ነገር ከከም ቦትኡ ንባዕሉ ዝኾነ ኣፈላላይ እኒአዎ ማለት እዩ። እምበይ ሓሸዋ ከቢሩ ከይኮነ ትራንስፖርት እዩ ኣውራ ከቢሩ ዘሎ ማለት እዩ። መመላለሲ ትራንስፖርት ኣብዚ ኸዚ ሰዓት ነዳዲ ምስቱ ምኽባሩ ብጣዕሚ ዓብዪ ዝኾነ ናይ ዋጋ ወሰኺ ተገይሩሉ እኒኦ። ስለዚ ኣውራ ትኹረት ትገብርዎ ዘለኩም ነገር ናይ ትራንስፖርት እዩ እምበይ ናይቲ ሓሸዋና ፀፀር ዘሎ ዋጋ ኣይኮነ ማለት እዩ። ስለዚ ሓሸዋ ክንደይ እኒኦ ተልኩም ሎማዓንቲ ሓሸዋ 55,000 እኒኦ ማእኸላይ ዋጋ ይነግረኩም ኣለኹ። እዚ ማለት ከከም ቦታኹም ርሕቀት ይፈላለ እዩ፣ ግን 55,000 ግን ኣብ ቀረባ ዘለኹም በተለይ ኣብ መቐለ ዙርያ ዘለኹም ዳሕና ቅርብ ዘለኹም ቦታ ተኾንኩም ብ55,000 ንሓደ ቢያጆ እናተሸጠ ይርከብ ማለት እዩ። ቀይሕ ሓሸዋና ዓብዪ ዓዲ ሓሪፍ ዝበሃል 55,000 እናተሸጠ ይርከብ። ፀፀር ለለ ንርኢ ተለና ከምኡ 46,000 እናተሸጠ ይርከብ ማለት እዩ። እቲ ፍሩይ ፀፀር መህደሚ ልኾን ፀሊም ዝኾነ 46,000 ንሓደ ቢያጆ እናተሸጠ ይርከብ ማለት እዩ። ስለዚ ተስተውዕልዎ ለለኩም ኣብ ትራንስፖርት እምበይ ኣብቲ ናይ ሓሸዋና ፀፀር ዘሎ ዋጋ ኣፈላላይ ፈጢሩ ይኾን ማለት እዩ። ስለዚ ብዚኣ መሰረት ውሰዱና ሎማዓንቲ ናይ ሎማዓንቲ ካብ ረኣናዮም ውሽጢ ካብ ቴንዲኖ፣ ሲሚንቶ፣ ቦሎፎን፣ ሓሸዋና ፀፀር ርኢና ኢና። ስለዚ ኣብ ናጋ ፕሮግራመይ ብካሊእ ፕሮግራም ተመሊሰ ክመፀኩም እየ። ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ። ኣብ ናጋ ፕሮግራመይ ተመሊሰ እስካዕ ልመፅእ ሰላም ንዓኻትኩም ይኹን። ቻው።